ወዲ ሰብ ቋንቋ ዝመሃር ሓቂ ንምዝራብ ጥራይ ዘይኮነስ፣ ሓቂ ንምሽፋን እውን እዩ። ቃላት መብዛሕትኡ ግዜ ከም ትኪ እዮም። ንሓቀኛ ምስሊ ክጋርዱ፣ ክሽፍኑ ወይ እውን ከደናግሩ ዝተፈጠሩ ናይ ኣየር ማዕበላት እዮም። ሓደ ሰብኣይ ንሓንቲ ጓል "ብሓቂ ትፈትውኒ ዲኺ?" ኢሉ ክሓታ ከሎ፣ ንሳ "ካብ ነብሰይ ንላዕሊ" ክትብሎ ትኽእል እያ። እዚ ሰብኣይ በዞም ቃላት ተሓጒሱ ብሓቂ ተፍቅረኒ ኣላ ኢሉ ይድምድም። እቲ ሓቂ ግን ብስነ ልቦናዊ ብስለት ሰባት ብዝብልዎ ዘይኮነስ ብዝገብርዎ ክትፈርዶም ከለኻ እዩ ዝጅምር። ቃላት ንኣእምሮን ምኽንያትን እዮም ዝዛረቡ፣ ተግባራት ግን ንሓቀኛ ውሽጣዊ ስምዒት እዮም ዝገልጹ። ሎሚ ኣብ ኣንድሮሜዳ ማይንድ ቃላት ጥራይ ዘይኮነስ ተግባራት እውን እንታይ ይብሉ ከም ዘለዉ ብምርዳእ ዝሐሸ ውሳነ ንክትወስድ ዝሕግዙኻ መፍትሕታት ክንፍትሽ ኢና። ናይ ብሓቂ እተፍቅረካ ጓል ብቃላታ ዘይኮነስ በቲ ብዘይ ንቕሓታ እትገብሮም ደቀቕቲ ስጉምትታት እያ ሓቂ እትነግረካ። ነዚ ቋንቋ ሚስጥር ንምፍታሕ ክሳብ መወዳእታ ቪድዮ ምሳይ ጽናሕ። ኣብ ዓለም ስነ ህይወታዊ ምዕባለ፣ ደቂ ኣንስትዮ ንመጻምድተን ዝመርጻሉ ሓደ ዓብዪ መለክዒ ብተግባር ዝረጋገጽ ተወፋይነት እዩ። ቃላት ርካሻት ምልክታት እዮም። ሓደ ሰብኣይ "ሃፍታም እየ" ወይ ድማ "የፍቅረኪ እየ" ክብል ዋጋ የብሉን። ሓደ ሰብ ግዜኡ፣ ጻዕሩ ወይ ድማ ክብሩ ከሰውእ ከሎ ግን እቲ ብመስዋእትነት ዝረጋገጽ ምልክት ይበሃል። ኣእምሮ ደቂ ኣንስትዮ እውን ንሓደ ሰብ ክምዝኖ ከሎ ነዚ ሕጊ እዚ እዩ ዝጥቀም። ብተመሳሳሊ መንገዲ፣ ንስኻ ሓንቲ ጓል ብሓቂ እትግደሰልካ ድያ ኣይኮነትን ንምፍላጥ፣ ነቲ እትብለካ ጥዑም ቃላታት ጥራይ ዘይኮነስ፣ ንዓኻ ክትብል ማዕረ ክንደየናይ ጻዕሪ ወይ ድማ ምቾት ክተሰውእ ፍቓደኛ ምዃና ክትዕዘብ ኣለካ። ኣብ ስነ ልቦና ርክባት፣ ንሳ ኣብ ዝጥዕማ ግዜ ጥራይ ምቕራብ ኣንጻር መስዋእቲ ምኽፋል ዝበሃል ኣምር ኣሎ። ሓንቲ ጓል ኣብ ዝጥዕማ ግዜ ጥራይ እንተ ደዊላትልካ ወይ እውን እንተ መጺኣትካ፣ እዚ ሓቀኛ ፍቕሪ ኣይኮነን። ንሳ ነቲ ርክብ ከም ምቾት ጥራይ እያ እትጥቀመሉ ዘላ። ሓቀኛ ፍቕሪ ኣብ ዘይምቹእ ግዜ እውን ግዜኣ፣ ጻዕራ ወይ ድማ ምቾታ ክተሰውእ ከላ እዩ ዝግለጽ። ሓደ ሰብኣይ ኣብ ቅልውላው ስራሕ ወይ ድማ ናይ ስድራ ቤት ጸገም ወዲቑ ከሎ፣ እታ ጓል "የፍቅረካ እየ" ካብ ምባል ሓሊፋ፣ "ደሓን እዩ፣ ካብዚ ጸገም ክንወጽእ ኢና፣ በርትዕ፣ ኣነ ኣብ ጎንኻ እየ" ኢላ ዘለዋ ሒደት ገንዘብ ንዕኡ ክተካፍሎ ከላ፣ ወይ ድማ ንሳ ባዕላ ነብሳ ኣትሒታ ጸገሙ ክትሽፍን ክትጋደል ከላ፣ እዚኣ እያ እታ ብተግባር እተፍቅረካ ጓል እምበር፣ እታ "እግዚኣብሔር ይሓግዝካ" ኢላ ናብ ካሊእ መዘናግዒ እትኸይድ ጓል ኣይኮነትን። ኣብ ስነ ልቦና ርክባት፣ ሓንቲ ጓል ንሓደ ሰብኣይ ዘለዋ ኣኽብሮትን ስሕበትን ክረአ ከሎ፣ ንሓሳባቱን መሪሕነቱን ናይ ምቕባል ዝለዓለ ዝንባለ ተርኢ እያ። እዚ ኸዓ ሓቀኛ ፍቕሪ ብኣኽብሮት እንትግለጽ እዩ። ኣብ ቅድሚ ሰብ፣ ማለት እውን ኣብ ቅድሚ መሓዙት ወይ ድማ ስድራ ቤት ከለኹም፣ ሓደ ሰብ ንዓኻ ከቃልለካ ወይ ድማ ክነቕፈካ እንተፈቲኑ፣ እታ እተፍቅረካ ጓል ኣብ ጎንኻ ደው ትብል ድያ? ንሳ ብተግባራ ክብርኻ ዘይትሕሉ እንተኾይና፣ ቃላታ "የፍቅረካ እየ" ይበሉ ብዘየገድስ፣ እቲ ሓቂ ግን ንዓኻ ዋጋ ኣይትህበካን እያ ዘላ። ሓንቲ ንሰብኣያ እተፍቅር ሰበይቲ ከም ንጉሳ እያ እትከላኸለሉ። ካብ ወለዳን ኣሕዋታን ንላዕሊ ንዕኡ ትሰምዕን ትኣምንን። ኣብ ቅድሚኦም ከዋርድዎ ወይ ድማ ክዝንጥልዎ ኣይትፈቅድን እያ። ሓንቲ እተፍቅረካ ጓል ብቃላታ ጥራይ ዘይኮነስ፣ ብተግባራ እውን ኣብ መጻኢኻ ትወፍር እያ። ንሳ ብዛዕባ መጻኢ ክትዛረብ ከላ፣ "ኣነ" ካብ ምባል ወጺኣ "ንሕና" ክትብል ትጅምር። ንኣብነት፣ ንሳ ገንዘብ ክትቁጥብ ከላ፣ ንነብሳ ጥራይ ዘይኮነስ፣ ንዓኻ እውን ዝጠቅም ናይ ሓባር ዕላማታት፣ ማለት እውን ከም ገዛ ምስራሕ፣ ንግዲ ምጅማር ክትሓስብ ትጅምር። ናትካ ናይ ህይወት ራእይ ናታ እውን ይኸውን። ንሳ ኣብቲ ናትካ ዓብዪ ዕላማ ክትስዕበካ እያ ትደሊ እምበር፣ ንስኻ ንዓኣ ዕላማኻ ክትገብራ ኣይትደልን እያ። ኣብቲ ናትካ ናይ ዓወት ጉዕዞ ቀንዲ መለኮታዊት ደጋፊትካ ትኸውን። ኣእምሮ ሰብ ንዘየግድሶ ነገር ብቐሊሉ ይርስዖ እዩ። ሓንቲ ጓል ብተግባር ፍቕራ እተርእየሉ መንገዲ ኣብ ደቀቕቲ ዝርዝራት ህይወትካ ናይ ምዝጋር ዓቕማ ልዑል እዩ። እዚ ኣእምሮኣዊ ኢንቨስትመንት ይበሃል። ሓንቲ ጓል ንህይወትካን ዝርዝራትካን ብኣእምሮኣ ክትሓስብን ክትዝክርን ግዜን ትኹረትን ክተፍስስ ከላ እዩ። ንኣብነት፣ ዝሓለፈ ሰሙን ብዛዕባ ሓደ ኣብ ስራሕ ዘጋጠመካ ጸገም፣ ወይ ድማ ብዛዕባ ሓደ ክትገብሮ ዝሓሰብካ ናይ ንግዲ ውጥን፣ ወይ እውን ንእሽተይ ሕማም ርእሲ ከም ዘለካ ነጊርካያ ነይርካ ንበል። ንሳ ድሕሪ ሰለስተ መዓልቲ ባዕላ ተበግሶ ወሲዳ፣ እቲ ዝበልካኒ ስራሕ ከመይ ሓሊፉ? ርእስኻ ሒሹካ ዶ? ኢላ እንተ ሓቲታትካ፣ እዚ ዓብዪ ምልክት እዩ። ምኽንያቱ ኣእምሮኣ ንዓኻ ዝምልከት ፋይላት ኩሉ ግዜ ክፉት ገይርዎ ኣሎ። ንሳ ንዓኻ ክተስተውዕለካ ትውዕል ኣላ ማለት እዩ። ሓቀኛ ፍቕሪ ዝፍተነሉ ሓደ ዓብዪ ተግባር ኣሎ። እዚ ድማ ምስጢር ናይ ምዕቃብ ዓቕሚ እዩ። ሓንቲ እተፍቅረካ ጓል ንዓኻ ከም ውሕስነት ደረትካ እያ እትርእየካ። ንስኻ ከም ሰብኣይ ኣብ ቅድሚኣ ድኽመትካ፣ ፍርሓትካ ወይ ድማ ሕሉፍ ማህሰይትኻ ክትነግራ ከለኻ፣ ንሳ ነዚ ምስጢር እዚ ዓቂባቶ ትነብር እያ። እቲ ዝዓበየ መረጋገጺ ግን ኣብ መንጎኹም ሓያል ጎይቂ ወይ ድማ ባእሲ ክመጽእ ከሎ እዩ። እታ ብሓቂ እተፍቅረካ ጓል ኣብ ግዜ ሕርቃን እኳ ከይተረፈ ነቲ ዝነገርካያ ምስጢር ወይ ድማ ድኽመት ከም መጥቃዕቲ ገይራ ኣንጻርካ ኣይትጥቀመሉን እያ። ክብርኻ ኣብ ቅድሚ ሰባት እውን ትሕልዎ እያ። ሮበርት ግሪን ከም ዝብሎ፣ ምርሕሓቕ ንስምዒት የብርኾ እዩ። ሓንቲ ጓል ብተግባር ፍቕራ እተርእየሉ መንገዲ ንስኻ ንሒደት መዓልትታት ብስራሕ ወይ ድማ ዕላማ ምኽንያት ካብኣ ቁሩብ ክትርሕቕ ከለኻ እተርእዮ ግብረ መልሲ እዩ። ንኣብነት፣ ንስኻ ንኽልተ መዓልትታት ብዛዕባ ኣብ ገዛእ ርእስኻን ስራሕኻን ጥራይ ክትጽመድ ከለኻ፣ እታ ጓል "ደሓን ዲኻ? ናይ ሰላም ድዩ ጠፊእካ?" ኢላ ደሃይካ ክትሓትት እንተጀሚራ፣ እዚ ተግባራዊ መርትዖ ናፍቖታ እዩ። ከም ብሕታዊ ሃፍታ ገይራ ትርእየካ ኣላ ማለት እዩ። ብኻልእ ወገን ድማ፣ ንሰሙን ክትጠፍእ ከለኻ ምንም ዓይነት ግብረ መልሲ እንተዘይሂባትካ፣ ርክብኩም ብቓላት ጥራይ ዝቖመ ናይ ሓሶት ድርሰት እዩ። ሓንቲ ዘፍቀረት ጓል ህላወኻ ኣብ ህይወታ ክፍተት ክፈጥር ከሎ ብተግባር ምላሽ ትህብ እያ። ክቡር ሓው፣ ዓለም ብተግባር እያ ትምዝነካ። ንስኻ ድማ ንሰባትን ርክባትካን ብተግባር መዝኖም። ቃላት መብዛሕትኡ ግዜ ንዓኻ ንምስሓብ ወይ ድማ ንምጽናዕ ዝጥቀማሉ መታለሊ ክኾኑ ይኽእሉ እዮም። ተግባራት ግን ሓቀኛ መንነት እዮም። ሓደ ልዑል ዋጋ ዘለዎ ሰብኣይ እዝኑ ንቓላት ይዓጹ እዩ፣ ኣዒንቱ ግን ንተግባራት ብትግሃት እዩ ዝኸፍት። ንሳ እትብለካ ቃላት ዘይኮነስ፣ እታ እትወስዳ ንእሽተይ ስጉምቲ፣ እተርእየካ ኣኽብሮት፣ ንዓኻ ንምርካብ እትገብሮ ጻዕሪ ጥራይ ተዓዘብ። ዋጋኻ ፍለጥ፣ ኣብ ሓቀኛ ህይወት ድማ ንበር። እዚ ኣንድሮሜዳ ማይንድ እዩ። ነብስኹም ፍለጡ፣ ህይወትኩም ድማ ትርጉም ይሃልዎ። ቪድዮና እንተፈቲኹሞ፣ ላይክ፣ ሼር፣ ሳብስክራይብ ብምግባር ቤተሰብ ኣንድሮሜዳ ማይንድ ኩኑ።